ምስጢር ህይወት። ምምጻእን ምኻድን፣ ላዕልን ታሕትን፣ ህይወትን ፍሽለትን፣ ዋዕን ቀዝሕን፣ ጥሜትን ጽጋብን፣ ጥዕናን ሕማምን። ኣየወ ህይወት! ሃብትን ስእነትን፣ መኽሰብን ክሳራን፣ ራህዋን መከራን ምዃና ፈሊጥካ፣ ጸግን ህይወትካ ግጠማ ተቢዕኻ። ሸለል በል ነገራት፣ ኣይትሻቐል ብዕንቅፋት። ግዜ ሃብ ንነብስኻ፣ ኣይትወዳደር ዕገብ ባዕልኻ። ተመርኮስ ኣብ ዳንጋኻ። ህድእ ኢልካ ተጓዓዝ፣ ተንቀሳቐስ ኣይትፍዘዝ። ንቓሕ ጠምት ብኹሉ፣ ኣለልዮም ሰብ መሰል ተዃሉ። ኣርሒቕካ ሕሰብ ብዘይ ጸፋዕፋዕ። ልዕሊ ኩሉ ፍሽኽ ድማ ኣይትረስዕ። መታን ጥዕናኻ ክትጥዕጥዕ ክድንፍዕ። ሸውዓተ ሕግታት ህይወት። ቀዳማይ፣ ንቕድሚት ምርኣይ። ብዛዕባ ናይ ትማሊ ፍሽለትካ ወይ ጌጋኻ ዘዘኪርካ ንናይ ሎሚ ጽቡቕ ዝጀመረ መዓልትኻ ኣይትረምስ። ካልኣይ፣ ብኻልኦት ሰባት ዘይምግዳስ። ንኻልኦት ሰባት ዝብልዎን ዝሓስብዎን ኣይትገደስ። ንህይወትካ ንኽትነብር ዘበርትዓካ ነገር ርኸብን ኣተኩርን። ሳልሳይ፣ ንነገራት ግዜ ሃብ። ንዝኾነ ነገር ንግዜ ግደፎ፣ ምኽንያቱ ግዜ ዘይፍውሶን ዘየዕርዮን ነገር ስለ ዘየለ። ራብዓይ፣ ኣይትወዳደር። እቲ እንኮ ክትስዕሮን ክትወዳደሮን ዘለካ ሰብ እቲ ናይ ትማሊ ዝነበርካዮ ሰብ እዩ። ሓምሻይ፣ ህድኣት። ኩሉ ነገር ትደልዮ ዘይምህላውካ ከም ንቡር ውሰዶ። ምስ ግዜ ድላይካ ክትረክብን ክትውንንን ምዃንካ እመን። ሻድሻይ፣ ኣባኻ ተመርኮስ። እቲ እንኮ ናይ ሓጎስካ ዋሕስን ወናንን ሰብ ንስኻ ኢኻ። ስለዚ ጽቡቕ ጌርካ ንነገራት ጠምቶም። ሻብዓይ፣ ፍሽኽታ ኣዘውትር። ሰብ ብህይወት ዝነብረሉ ግዜ ሓንሳብን ሓጺርን ምዃኑ ኣሚንካ፣ ብዘለካን ብዘለኻዮን ህይወት ተዛነ። ፍሽኽ ምባል እውን ኣይትረስዕ። ኣብ ዝቕጽል መደብ ብዛዕባ ምድንፋዕ ጥዕና ዝበሃል ክህልወና እዩ። ክሳብ ሽዑ ሰሰናዩን ጠጥዕሙን።